الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه وسلم. መጀመርያ ኣሰላሙ ዓለይኩም ወራሕመቱላሂ ወበረካቱ። ናይ ሎማዓንቲ ኣርእስትና እተን 10 መዓልታት ናይ ሮሞዳን ዝብል እዩ። እዘን 10 ዳሕረዎት መዓልታት ናይ ሮሞዳን ኣዝየን ኣገደስትን ስቡሕ ዓውድን ስለ ዝኾና፣ ካብተን ዝሓለፋ መዓልታት ናይ ሮሞዳን ዝያዳ ኣብ ዒባዳ ክንነጥፍ ኣለና። እቶም ክሳብ ሕጂ ጽቡቕ ኣይሰራሕናን ዝብል ስክፍታታት ዘለና፣ እንሆ እቲ ማዕጾ ዝያዳ ተፈቲሑ፣ ዕድላት እውን ጎሊሑ፣ ካብ ናይ 1000 ኣዋርሕ ኣጅሪ ንላዕሊ ንወስደሉ ለይለቱል ቀድር ተባሂላ ትፍለጥ ዝኸበረትን ዝበለጸትን ለይቲ ትኣትወና ኣላ። ነቢይና ሙሓመድ ሰለላሁ ዓለይሂ ወሰለም ነዘን ተሪፈን ዘለዋ 10 መዓልታት ናይ ሮሞዳን ካብተን ቀዳሞት 20 መዓልታት ንላዕሊ ይጽዕሩለን ከም ዝነበሩ፣ ምስ ስድርኦም ወጋሕ ትበል ለይቲ ክሰግዱን ዱዓ ክገብሩን ዚክር ክገብሩን ይሓድሩ ከም ዝነበሩ ይዝከር። ብርግጽ፣ እቲ ብኣኼራ ዝግደስ፣ ንነብሱ ካብ መቕጻዕቲ ናይ ሓዊ ጀሃነም ከድሕና ጥራይ ዘይኮነስ፣ ክንይኡ ኣብ ጀና ዝለዓለ ደረጃ ዝግብተሉ ኣጋጣሚታት ብዘይንሕስያ ስለ ዝጥቀመሉ፣ ሕጂ እውን ዝሓለፈ ሓሊፉ እዩ እሞ፣ ኣብ ሕሉፍ ዘይኮነስ ኣብ ህሉው ክንነብር ስለ ዝግብኣና፣ እታ መርከብ ናይ ድሕነት ኣብ ኣፍደገ ገዛና ደበኽ ስለ ዝበለት ንሰቐላ። ኣዱንያ ከምቲ ነቢይና ሙሓመድ ሰለላሁ ዓለይሂ ወሰለም ዝመሰልዋ እያ። ከምቲ ሓደ ሰብኣይ ከጽልል ኢሉ ኣብ ትሕቲ ኦም ኮፍ ዝብል እሞ ደሓር ገዲፍዋ ዝኸይድ፣ ኣዱንያ እውን ኩላትና ክንፍለያ ኢና። እቲ ጉዳይ ኣብ ሞት ወይ ኣብ ኣዱንያ ምሕዳግ ዘይኮነስ፣ ንኣኼራ እንታይ ኣሕሊፍካ፣ ንኣኼራ እንታይ ኣሕሊፍካ ኸይድካ እዩ። እዚ ዓቢ ኣጋጣሚ ናይ 10 መዓልታት ሮሞዳን እዘን ተሪፈን ዘለዋ ብዓቢ ተበግሶን ንጥፈትን ክንጥቀመለን ድማ ኣዝዩ ኣገዳሲ ምዃኑ በዚ ኣጋጣሚ እዚ ከዘኻኽረኩም ደስ ይብለኒ። ገለገለ ካብቲ ብልጫታት ናይ ዳሕረዎት 10 መዓልታት ሮሞዳን ድማ ብሓውና ኣቡ ዓብድራሕማን ክግለጸልና እዩ። ጽን ኢልና ንስምዓዮ። ፈልየተፈደል መሽኩራ። ኣቡ ሳልሕ፣ ጀዛከላሁ ኸይረን፣ ዓቢ ምዕዶ ኢኻ ምዒድካና። ቁርኣንን ሱናን እንድሕር ተኸቲልና፣ ናብታ መርከብ ናይ ድሕነት ክንስቀል ኢና። ረቢ ይሓግዘና። ነቢይና ዓለይሂ ሰላቱ ወሰላም ኣብተን መወዳእታ 10 መዓልቲ ናይ ሮሞዳን፣ ካብተን ዝሓለፋ መዓልቲ ናይ ሮሞዳን ዘይገብሮ ተግባራት ይገብሩ ነይሮም። ካብዞም ተግባራት ኣዴና ዓይሻ ይዝክራልና ይብላ፣ كان رسول الله صلى الله عليه وسلم إذا دخل العشر أحيا الليل وأيقظ أهله وجد وشد المئزر። ማለት ለይቲ ተበራቢሮም ቤተሰቦም የበራብሩ ነይሮም፣ ብሓቂ ተበጊሶም ቀጥ የብሉ ነይሮም ማዕጠቖም ዓለይሂ ሰላቱ ወሰላም። እዚ ድማ ንጎይትኦም ንምምእዛዝ ተገዳስነት ከም ዘለዎ ዝገልጽ ምሳሌ እዩ። ከምኡ ድማ ምስ ግዜ ንቕድሚት ንጡፍ ምዃኖም የርኢ። ከምኡ እውን ሰናይ ተግባራት ንምዕባይ ብርቱዕ ድሌት ከም ዘለዎም ዘመልክት እዩ። እቲ ጽቡቕ ግዜ ምስቲ ጽቡቕ መዓልቲ ይጥቀሙሉ ከም ዝነበሩ የርኢ። ኣብ ሓዲስ ኣነስ፣ وطوى فرشه واعتزل النساء፣ ዓራቱ ዓጺፉ ካብ ኣንስቱ ተነጺሉ እቲ ለይቲ ብዒባዳ የሕልፍዎ ነይሮም። ገለ ተንተንቲ ይብሉ፣ ናብ ዓራቱ ናብ ፈርሹ ኣይምለስን እዩ ነይሩ ክሳብ ረመዳን ዝወጽእ። ኣብ ቁርኣንን ሱናን ብዙሕ ፈድል ብልጫ፣ ኣብ ቁርኣንን ሱናን ብዙሕ ፈድልን ብልጫን ናይ ቅያም ሌል ተዘኪሩ፣ ከምኡ ድማ ባህርያት ናይቶም ኣንብያእን ሳሊሒን ተገሊጽልና እዩ። ይብል ረቡና ስብሓነሁ ወተዓላ፣ ተተጃፋ ጅኑብሁም ዓኒል መዳጅዕ የድዑነ ረበሁም ኸውፈን ወጠመዓን ወሚማ ረዘቅናሁም ዩንፊቁን። ደቂሶም ከለዉ ብድግ ኢሎም ይትስኡ፣ ካብቲ ምቁር ድቃሶም ናብቲ ምቁር ዝኾነ ዒባዳ ቅያመ ሌል ይትስኡ። ካብቲ መቕጻዕቲ ናይ ረቢ እንዳፈርሁ ናብ ረቢ ዱዓ ይገብሩ፣ ከምኡ ድማ ይስስዑ ኣጅሮም ክቕበለሎም። ካብቲ ረቢ ዝሃቦም ድማ ንምስኪን፣ ካብቲ ረቢ ዝሃቦም ሽሻይ ንምስኪን ይዕድሉ። ከምኡ ድማ ኣብ ካልእ ኣያ ክገልጾም ከሎ ስብሓንሁ ወተዓላ ይብል፣ ካኑ ቀሊለን ሚነ ለይሊ ማ የህጀዑን። ኣብ ለይቲ ድቃሶም ውሑድ እዩ ነይሩ። እቲ ዝበዝሕ ኣብ ስጁድን ኣብ ቅያምን ኣብ እስትቕፋርን የሕልፍዎ ነይሮም። ወለዚነ የቢቱነ ሊረቢሂም ሱጀደን ወቅያማ። ነቢይና ዓለይሂ ሰላቱ ወሰላም ክሳብ እግሮም ዝጭደድ ናይ ለይቲ ይሰግዱ ነይሮም። ኣዴና ዓይሻ ይብልኦም፣ ስለምንታይ ኢኻ እዚ ኩሉ ትገብር? ሙሽ ረቢ ምሒርካ እዩ፣ ናይ መጻኢ ዘንብኻን ናይ ዝሓለፈን። ይብሉ ነቢይና ዓለይሂ ሰላቱ ወሰላም፣ ኣፈላ ኡሕቡ ኣን ኣኩነ ዓብደን ሸኩራ፣ ኣመስጋኒ ኣገልጋሊ ምዃን ዶ ምፈተኹ? ካብቲ ፈድል ብልጫ ናይ ቅያመ ሌል፣ عن أبي أمامة الباهلي رضي الله عنه أن النبي صلى الله عليه وسلم قال: عليكم بقيام الليل فإنه دأب الصالحين قبلكم وقربة لكم إلى ربكم ومكفرة للسيئات ومنهاة عن الإثم. ቅያም ሌል ተግባር ናይቶም ሳሊሒን ዝነበሩ ቅድሜኹም እዩ። ናብ ረቢ የቕርበኩም፣ ዘንብኹም ይቕፈረልኩም፣ ካብ ሕማቕ ተግባር ድማ ትርሕቁ። ካልኣይ፣ ሰላት ሌል እቲ ዝበለጸ እዩ ድሕሪ እቲ ግዴታዊ ሰላት። عن أبي هريرة رضي الله تعالى عنه أن النبي صلى الله عليه وسلم قال: أفضل الصلاة بعد الصلاة المكتوبة الصلاة في جوف الليل. ሳልሳይ፣ ምስ ኢማም ስጋብ ዝውድእ ዝሰገደ ሙሉእ ለይቲ ከም ዝሰገደ ይሕሰበሉ ኢሎም ነቢይና ዓለይሂ ሰላቱ ወሰላም። ከምኡ ድማ ብቐጻልነት ክሳብ ዝመውት ይሰግዶ እንተነይሩ ካብቶም ስዲቂን ካብቶም ሹሃዳእ ይኸውን። والله أعلم، وصلى الله على نبينا محمد. الهلال واهتفي بالحب أهلا رمضان.